ሰላም ከመይ ትኾኑ ዝተፈተኹም ተኸታተልቲ ሲኤምኤ ኤክስትራ ሾው ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ዝሓለፈ ዓመት ኣብ ዝተኻየደ ውድድር ቱር ዲ ፍራንስ መሳርዕ ጃምቦ ቪዝማ ወሳኒ ተቐዳዳማይ ዝነበረ ኣሜሪካዊ ሰብኩስ ኣብዚ ናይ ሎም ዓመት ውድድር ቱር ዲ ፍራንስ ካብ መሳርዕ ለቡ ጃምቦ ቪዝማ ብምኽንያት መልከፍቲ ኮቪድ-19 ተኣልዩ። ሰብኩስ ዝሓለፈ ወርሒ መስከረም ዝተኻየደ ውድድር ቮልታ እስጳኛ ዝተዓወተሉ ዝቐረበ ናይ ግራንድ ቱር ውድድር ክኸውን እንከሎ ዝሓለፈ ዓመት ኣብ ናይ ቱር ዲ ፍራንስ ዓወት ጆናስ ቪንጋርድ ዝለዓለ ተራ ዝነበረው ተጻዋታይ ክለብ ጃምቦ ቪዝማ እዩ። ክለቡ ጃምቦ ቪዝማ ሎሙኑ ጎያ ሰብኩስ ብምኽንያት ኮቪድ ምስታብ ቱር ዲ ፍራንስ ዝሳተፍ ጋንታ ከም ዘይጽንበር ኣፍሊጣ። እዛ ጋንታ ዘስፈረቶ ወግዓዊ ጽሑፍ ኣብ ናይ ቱር ዲ ፍራንስ ጋንታ ለውጢ ጌርና ኣለና፣ ሰብኩስ ኣብ ኮቪድ ብግቡእ ብዘይምሕዋዩ ኣብ ዙር ፈረንሳይ ይሳተፍኒዩ። ባርትሌማን ከም መተካእትኡ ናብታ ጋንታ ተጸንቢሩሎ ቅልጡፍ ምሕዋይ ይግበረልካ ሰብኩስ ክትብል እያ ገሊጻቶ። መተካእታ ሰብኩስ ናብ ቱር ዲ ፍራንስ ኣምሪሑ ዘሎ ባርትሌማን ሎማ ዓመት ኣብ ጃምቦ ቪዝማ ዝተጸንበረ ኮይኑ ሎማ ዓመት ፈላም ናይ ቱር ዲ ፍራንስ ውድድር ከካይድ ዕድል ረኺቡሎ። ኣብ ጎኒ ሌማን ናይ ቱር ዲ ፍራንስ ጸወቶኦም ዘካይዱ ኣባላት ጃምቦ ቪዝማ ማቴዎ ጆርጊንሰን፣ ውት ቫን ኣርት፣ ዊልኮ ክልደርማን፣ ክሪስቶፍ ላፖርት፣ ታይሰን ቢኖት፣ ያን ትራንቲክን ዕውት ዝሓለፈ ዓመት ጆናስ ቪንጋርድን እዮም። ቻምፒየን ዓለም ቤልጅማዊ ሮምኮ ኤቨንፖል ኣብ ውድድር ክራይቶሪም ዶፊነ ሰዓል ሓሚሙ ምንባሩ ዝዝከር ኮይኑ እዚ ቤልጅማዊ ንቱር ዲ ፍራንስ ኣብ ዝዳለወሉ ዘሎ ግዜ ዝሓለፈ ሰሙን ኣብ ዝተኻየ ውድድር ቻምፒየን ቤልጅም ብሕማም ሰዓል ካብቲ ውድድር ምእላዩ ይዝከር። ሮምኮ ኤቨንፖል ካብ ቻምፒየን ቤልጅም ምእለዩ ምክንያት ቱር ዲ ፍራንስ ክዳሎ ድዩ ዝብል ብጋዜጠኛታት ዝሓተቶ ሕቶ ነኖ ሓሚመየ ካብቲ ውድድር ተኣልየ እቲ ዝበሃል ዘሎ ሓሶት ይክብል መልሲ ይብሉሎ። ምስ ክለቡ ሶዳል ኩክስቴብ ዝተቐዳደመ ሮምኮ ኤቨንፖል ነዚ ናይ ሎም ዓመት ውድድር ቱር ዲ ፍራንስ ክዕወተሉ ኣብ ቅድሚት ካብ ዝስርዑ ተጻወቲ እዩ። ሮምኮ ኣብዛ ክራማት ብርክት ዝበሉ ውድድራት ዘካይደላ ክራማት ኮይና ንፈለማ ግዜ ናይ ቱር ዲ ፍራንስ ተሳተፍኡ ድሕሪ ምክያዱ ኣብ ፓሪስ ንዝእንገድ ውድድር ኦሎምፒክ ክሳተፍ መደብ ሒዙሉ ኣብ ዘሎ ኣብዚ ናይ ኦሎምፒክ ውድድር ዝለዓለ ትኩረት ዝግበረሉ እታ ናይ ውልቅን ናይ ክሮኖሜተርን ጸወታ ምዃና ቀረብቱ ይሕብሩ። ኣብ ካልኣይ ናይ ምድብ ጸወታ ኮፓ ኣሜሪካ ትባል ምሸት ኣንጻር ሃገራዊት ጋንታ ቺለ ዝገጠመት ሃገራዊት ጋንታ ኣርጀንቲና ካብ ላውታሮ ማርቲነዝ ብዝረኸበታ ሸቶ 1-0 ተዓዊታ። ሃገራዊት ጋንታ ኣርጀንቲና ንክልቲኡ ናይ ምድብ ጸወታታት ድሕሪ ምዕዋት 6 ነጥቢ ሒዝያ ናብ ግጥማት ኣውዲቕካ ምሕላፍ ኣረጋጊጻ። ኣብ ግጥም ሸቶ ዘመዝገበ ላውታሮ ማርቲነዝ 19 ዋርሕ ኣብ ሃገራዊት ጋንታ ኣርጀንቲና ድርቀት ናይ ሸቶ ጎኒፎ ድሕሪ ምጽናሕ ኣብ ዝሓለፈ 5 ጸወታታት ግን 5 ሸቶ ከመዝግብ ክኢሉ ይርከብ። ኣርጀንቲና ሰንበት ምሸት ናይ መወዳእታ ናይ ምድብ ጸወታኣ ኣንጻር ሃገራዊት ጋንታ ፔሩ ክትገብር እያ። መዚ ብዝተተሓዘ ዜና ተጻዋታይ ሃገራዊት ጋንታ ኣርጀንቲና ሊዮነል መሲ ኣብ ናይ ትማል ምሸት ጸወታ ማረምቲ ከም ዘጋጠሞ ይግለጽ ኣሎ። ሙሉእ 90 ደቂቕ ዝተጻወተ ሊዮነል መሲ ድሕሪ ጸወታን ጋዜጠኛታት ኣብ ዝሃቦ መግለጺ ካብ ምጅማር ናይቲ ጸወታ ኣብ የማናይ እግረይ ምቾት ይስማዓኒ ነበረን፣ ቃንዛይ ተጻዊረ ግን ንጸወታ ክዛዝሞ ክኢለ፣ ኣብ ቀጻሊ ከመይ ከም ዝኸውን ሓቢርና ክንርኢና ክብል ተዛሪቡ። ብመሰረት ሎሚ ኣብ ኣጋ ቀትሪ ብጋዜጠኛታት እንግሊዝ ዝጋወሑ ዘሎ ዜናታት ቸልሲ ንመስመር መጥቃዕትን ምድልዳልን ሽወደናዊ ኤርትራዊ ኣሌክሳንደር ኢሳቅ ንምፍራም ናብ ክለብ ኒውካስል ጠለብ ኣቕሪባ። እዚ ቸልሲ ኒውካስል ዘቕረበቶ ጠለብ ንኒውካስል ዘገረመ መጠን ገንዘብ ብቸልሲ ተቐሪቡ ምህላው ጋዜጣ ዘሳን ኣብ ዝሓበረትሉ ኒውካስል ንኢሳቅ ተወሳኺ ዓመታት ኣብ ሴንት ጄምስ ፓርክ ዘጽንሖ ውዕል ተፈርሞ ኣብ ትሸባሸበሉ ዘላ እዋን እዩ። ኒኮላስ ጃክሰን ኣብዚ ዓመተ ስፖርት ብማልያ ቸልሲ 14 ሸቶታት ዘቑፀረ ኮይኑ ቸልሲ ብብቕዓት ጃክሰን ከይተደረተ ብደረጃ ዓለም ዝጥመት ኣጥቃዒ ንምፍራም ልዑል ህንጢነት ይሕዲራላ። ኣሌክሳንደር ኢሳቅ ካብ ሶሴሴዳ ናብ ኒውካስል ካብ ዝተሰጋገረ ብማልያ ማክፒስ ኣብ ዘካየደን 67 ግጥማት 35 ሸቶታት ብምቑፃር ካብ ዝበለጹ ኣጥቃዕቲ ፕሪምየር ሊግ ዘስሚዮ ብቕዓት የንጸባርቕ ኣሎ። ቦርድ ቸልሲ ንሓድሽ አሰልጣኒ ኢንዞ ማሬስካ ሓደ ልዑል ሸቶ ናይ ምዝጋብ ዓቕሚ ዝውንና ጥቃዕ ንምዕዳግ ኣብ ዝንቀሳቐስሉ ዘለዉ ንከም ናይ ሊለ ጆናታን ዴቪድ ናይ ቢላ ጆን ድራን ንምፍራም ኣብ ዝዛረረብሉ ጸንሑ ጊዜዮም የዒንቶም ናብዚ ካብ ኤርትራውያን ስድራ ዝውለድ ኣሌክሳንደር ኢሳቅ ኣቢሎም።
باير مونيك نتي أبرادال كلبات بارسا ليفربول أرسنال مانسيتن ريال مدريد أتيو زركب تتصاوتيا جيشوا كوميش كاب 34 مليون يورو متن وغاغيراتلو ካብዚ ግዜ ንኪሚች ንምውናን ዝንቀሳቐሳ ዘለዋ ክለባት ባርሴሎናን ማንቸስተር ሲቲን ኮይነን ባርሴሎና ኣብቲ ኪሚች ዝፃወተሉ ዘሎ የማና መስመር ምክልኻላ ተፃዋታይን ምግዛእ ቀዳምነት ይባስር ዘላ ጉዳዩ ኪሚች ካብ ዝሓለፈ ክራማት ጀሚሩ ክወፅእ ልዑል ድላይ የሕዲሩ ዝነበረ ኮይኑ ኣብ ባየር ሙኒክ ዘሎ ውዕል ዝመፅእ ክራማት እዩ ከበቅዕ እዛ ክለብ ድሕሪ ዩሮ 2024 ኣብ ዘሎ ግዜያት ብዛዕባ ምንዋሕ ኮንትራት ምስ ኪሚች ዝርብ ተካይድ መደብ ሒዛትሉ ዘላ እዚ ተፃዋታይ ምስታ ክለብ ዝኾነ ናይ ውዕል ዝርብ ከካይድ ድሌታት ኣየርኣየን ዘሎ ብመሰረት ጀርመናዊት ጋዜጣ ቢልድ ካብ ምንጭታት ባየር ሙኒክ ብምጥቃስ ዘርግሓቶ ዜና ሙኒክ ምስ ኪሚች ኣብ ስምምዕ ምስ ትበፅሕ ኣብዚ ክራማት ካብ 30 ክሳብ 40 ሚልዮን ናብ ትከፍላ ክለብ ክትሸጦ መደብ ሒዛላ ካልእ ማዕረ ባርሳን ኪሚች ንምፍራም መደብ ሒዛ ዘላ ክለብ ናይ ፔፕ ጓርዲዮላ ማንቸስተር ሲቲ ኮይና እዛ ክለብ ኣብ ማእከል መስመር ምክፋል ኤልካይ ጉንዶጋን ዝገደፎ ቡኮ ብክሮሻዊ ማቶ ኮቫሲች ከተዓብሶ ኣብ ዝፈተነትሉ እዚ ክሮሻዊ ኣብ ህርመት ታጋንታ ከኣቱ ዘይከኣለ ኮይኑ ኣብ ክራማት ካብ ወልቭስ ዝገዛእቶ ፖርቱጋላዊ ማቲያስ ኑኔዝ ኪንዮ መማሞቂ መንበር ተቐየርቲ ምዃኑ ነታ ክለብ ኣገልግሎቱ ክህባ ኣይከኣለን ጆሹዋ ኪሚች ፔፕ ጓርዲዮላን ኣብ ባየር ሙኒክ ብሓደ ሰሪሖም ዝነበሩ ኮይኖም ጓርዲዮላ ኣብቲ እዋን ኪሚች ኣብ ልሙድ ቦትኡ የማናይ መስመር ምክልኻል ኣውፅኡ ናብቲ ልዑል ብሉጽነት ዘርኣየሉ ቦታ ምእሳር ምክፍፋል ተሳጊሩ ክጻወት ዝለዓለ ተራ ዝተጻወተ ኣሰልጣኒ ብምዃኑ ኪሚች ናብ ማንሲቲ ምስ ሰጋገር ኣብዚ መስመር ብምጽዋት ንማንሲቲ ልዑል ጸዓት ክፈጥረላ ትጽቢት ይግበር ናይ ክንፍት ቃዓይ ማንሲቲ ፊል ፎደን ንሃገራዊት ጋንታ እንግሊዝ ገዲፉ ካብ ጀርመን ናብ እንግሊዝ ተመሊሱ ወዲ 24 ፊል ፎደን ኣብ ቀዳሞት 3 ጸወታታት እንግሊዝ ምስ ቀዳሞት 11 ተሰሊፉ ንእንግሊዝ ኣገልግሎቱ መሃቡ ዝክር ኮይኑ ትማሊ እንግሊዝ አንጻር ስሎንያ ብዘይሸቶ ኣብ ዝተዛዘመ ጸወታ ድሕሪ ምስታፍ ሎሚ ብስድራ ቤታዊ ጉዳይ ኣብ መሳርዕ ሃገራዊት ጋንትኡ ንቁሩብ መዓልታት ንእንግሊዝ ኣምሪሕ ምህላው ፌደሬሽን ኩዕሶ እግሪ እንግሊዝ ገሊጹ ኣብ ዙር 16 መጋጥምታ ዘይፈለጠት ሃገራዊት ጋንታ እንግሊዝ ዝለዓለ ተኽእሎ ሒዛ መጋጥምታ ክትከውን ትኽእል ሃገራዊት ጋንታ ሆላንድያ ፎደን ዝቅጽል ልምምዳት ሃገራዊት ጋንታ ከብክሩ ምዃኑን ኣብ ዙር 16 ጸወታ ግን ክርከብ ምዃኑን ኣፈኛ ፌደሬሽን ኩዕሶ እግሪ እንግሊዝ ይሕብር መቀናቐንቲ ክለባት ኣርሰናልን ቶተንሃምን ናሓላውላ ስፓኒዮል ጆአን ጋርሺያ ንምፍራም ኣብ ውድድር ተጸሚደን ጋርሺያ ሎም ዓመት ብማልያ ክለቡ ብልጽቲ ዓመተ ስፖርት ዘሕለፈላ ዓመተ ስፖርት የዒንቲ ብዙሓት ክለባት ክስሕብ ኪኢሉ እዚ ወዲ 23 ዓመት ሓላውልዳት ቀዳማይ ሓላውልዳት ናይታ ኣብ ውድድራት ኦሎምፒክ ፓሪስ ሳተፍ ሃገራዊት ጋንታ እስጳኛ ቀዳማይ ሓላውልዳት ኮይኑ ናብዚ ውድድር ከመርሕ እዩ ጆአን ጋርሺያ ኣብ ውዕሎ ዘሎ መፍረስ ውዕል 25 ሚልዮን ዩሮ ኮይኑ ሎሚ ቀትሪ ኣብ ዝነበረ ጋዜጠኛ ድራር ሮሚሮ ኣርሰናል ነዚ ሓላውላት ከተፈርም ድላይ ኣርያ ዝብል ዜና ኣብ ማዕክናት ዜና ክብጽሕ ከሎ ድሕሪ ደቃይቕ እዚ ዜማ ጋንታ ዲያሮ ኤኤስ ካብ እሙናት ምንጭታት ቶተንሃም ረኺበ ዝበለቶ ተገዳስነት ቶተንሃም ኣብ ልዕሊ ዝሓላውላት ዘለዋ ተገዳስነት ገሊጻ ጆአን ጋርሺያ ምስ ስጳኒዮል ክሳብ 2028 ዘጽንሖ ውዕል ዘለዎ ኮይጂ ክልቲአን ክለባት ክለቡ ስጳኒዮል ዋጋ ቀኒሳ ክትሸጠለን ዘኽእለን ኣማላጺታት ኣብ ምድህሳስ ኣለዋ ዝኸበርኩም ተኸታተልትና ንሕጂ ሒዝናዮ ዝቀረብና መደብ እዚዩ ነይሩ በቲ ዘቕረብናያ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓት ክበጽሐኩም ድማ ሳብስክራይብ ሼር ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን